ፍጡነ ረድኤተ ምርፆተ ነፋስ ዋውሎ ለዘይፄዋ ከበተወክሎ ጊዮርጊስ ቅረብ ለምህረት ወለተሳይሎ ተወከብ ወትረ ጸሎትነ ቃለ ጽራሄነ ኩሎ እስመ ልበ አምላክ ሩሩ ባርየካሃሎ ማርያም አንቲ ውእቱ ረዳኢተ ያዕቆብ በተላባ በኩሉ ህልናሃ ወበኩሉ አልባባ ዘይታፈቅረች ትምስሮ መዝመ በሰላመ ገብርኤል መልአክ ኦ እግዝእትየ የማርያም ሰላም ለኪ ድንግል በህሊናችሁ ወድንግል በሥጋችሁ እግዚአብሔር ጸባኦት ሰላም ለኪ ብሮታን ማንስት ወቡሩክ ፍሬ ከርስኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስሌኪ ወካዕበ ናሰበቀ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስወቁን ወድስ ቤት አምሪ ሀብዙ ለም መጸባዖት ንጉሥ ለትነብሩ ተንስኡ ወለታረምሙ አውሱ ማርያምሃ በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ ለቅድስት ድንግል ምሕረተ አብ ወመንፈስ ብሩክት አንቲ ማርያም ማርያም ሰናይታ አንቲ ማርያም ወቡሩክ ፍሬ ከርስኪ መድኃኔ ኩሉ ዓለም ንስግድ ወንግነይ ላቲ ወንትፈሳ ወንታሰይ ባቲ እስመ አምላኪት ድንግል ናቲ አክሌቲ ዛቲ ኢቲ ትንቢቶም ለነቢያት ሞገስ ስብከቶም ለሐዋርያት እሞሙ ለሰማዕት ወእኅቶሙ ለመላእክት ለቲ ይደሉ ክብር ወስብሐት ወለወልደ አምልኮ ወስግደት በምድር ወሰማያት በባሕር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም መገሰ መስቀሉ ሀብተ ረድኤቱ ወትረ ይርሐቅ እምኔ ወእምነ ኩልክሙ
ክርስቶስ መሐረነ ክርስቶስ መሐረነ ክርስቶስ እንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ ተማርያም መሐረነ ክርስቶስ እንተ ማርያም መሐረነ በእንተ ማርያም መሐረነ ክርስቶስ አሊለነ ማርያም ምሕረተ ወልድኪ ያውፀነ በአርያም ሳሊለነ ማርያም ለለሳቶ ተግባረ እደዊሁ ለወልድኪ ንትፋበከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገብርነ በእንተ ማርያም እምከ እግዚኦ
በላዕሌነ እግዚኦ አቁርር ማተከምን እግዚኦ ቀቦሙ ለኩሎሙ ህዝበ ክርስቲያን እግዚኦ አይረፍ ነፍሳተ አግብርቲከ ወአይማቲከ ኩሎም ክርስቶሳውያን እግዚኦ አይረፍ ነፍሰ አቡነ እንጦንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኒ ዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩሉና ፀበቐልና ምህላና ጸሎትና ኩሉ ተቐቢልካ እዚ ኩሉ ብዓለም ንሪኦ ዘለና ሕማቕ ነገር ብፅቡቅ ቀይረልና ውግእን ወረ ውግእን ኣቑሪርካ ሰላም ሃበና እቶም ኣብ ጭንቂ መከራ ኣብ ፀበባን ዘለዉ ቤት ዝነበሮም ቤት ድሰኣኑ መፀግዕ ዝነበሮም ፀግዕ ዘይብሎም ድራእ ለድሰኣኑ እግዚኣብሔር ኣምላኽና ኣብ ጭንቂ መከራ ዘለዉ ንኩሉ ከተዕሪ ንኩሉ ከተቕንዕ ንኩሉ ክትመልእ ትኽእል ኣምላኽ ኢኻ እሞ ኩሉ ነገር ንዓኻ ሓሊፍና ንህበካ ኣለና ነብሳተ ኣግብርቲከ ወአይማቲከ ሃብተ ማርያም ተክለ ማርያም ወለተ ኪዳን ወለተ ብርሃን ወለተ ማርያም ብስራተ ማርያም መዓዛ ሃይማኖት ወለተ መድህን ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣፃናንዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣመሳና እንደገና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሚን ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ሕልና ኸድንግል ኢኸ ብስጋ ኸውን ድንግል ኢኸ ኣደይ እግዚኣብሔር ፀዋት ጎይታ ሰራዊት ሰላም ለክሎ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ተሰሃልከ ዮም ድረከ ሃሌ ያሰርሪቶ በላልየነ ሰርዓለነ ሰንበተ ለረፍተ ዚአነ ስሓ ወሰላም ለእለ አርእየነ እግዚኦ ሳይለከ ሃሌ ከምን የነሃሌ
ከመ ወይስሐለነ ያስተርእቶ በላዕሌነ ሰርዐለነ ሰንበተ ለዕረፍተ ዚአነ ወሰላም ለእለ አመኑ። ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ሀብተ ረድኤቱ ወትረ ይራቅ እምኔሁ ወእምነ ኩልክሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ችዳን ዘነግ መስዋዕት ዘሰርክ ዘነገረሙ እግዚእነ አምላክነ ወልደ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ የሀል ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ሃይማኖቲከ ለዓለመ ዓለም ቅዱስ ተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ድረፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመሳልስት ዕለት ዐርገ በስብሐት ወሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ሙታነ ተሳለነ እግዚኦ
ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለነ ስብሐት ለእግዚአብሔር ንዓኻ ኩሉን ዝፈጠርካ ዘይትረኣምላ ብኩሉን ትናናና ነምልኸካ ኣለና ኦ ንኽልጦ ብሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና ባዕሉ ዘምህረት ናይ ነፍሲ ፈጣርያ ዝኾንካ ኣምላክ ምጣር ዓለምካ ባብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብቕቲ ቃሊኻ ንስኻ ብዘይቋር ምስጋናን ባዕሉ ሰዳዊት መላእኽትን ትምስገን ኢኻ በይ ዘይተፈጠርካ ባ ዝፈጠርካ ንጽሑን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥሎም ነገርካና መመሪኻ ዘይጠፍእ ብርሃና ተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ጎይታ ንሕና ባሮትካ ንጹህ ምስጋና ንውፈላህና ህዝብኻ ንዓኻ የመስግኑ ኣለዉ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ንስፈጠረ መዝገብ ጥበብ ረዳ መንፈስ ቅዱስ መሃብ ዘብትን መምህር ቅዱሳን መሰረት ዓለምን ዝኾንካ ጸሎን ጻን ትቕበል ወልድ ዋህድና ኻ ነመስግና ኣለና ቀዳማይ በኹርና ያብካነ ዘመን ጽዋዕካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኸ ነብሉ ዘይብሉ ንጹህ ኣቦ ጻጽየን ቁንቁንን ዘየባላሸው ሃብቲ ዘለዎ ነቶም ብፍጹም ልቢ ዝኣምኑኻ ትህብ ንመላእኽቲ ከመስግኖ ዘብቶም ዓለም ከይተፈጥረን ዝበረ ዘይጠፍእ ሓላዊን ኣብራን ኢኻ ነታባና ዝነበረ መዝገብ ጥመ ታሪካ ፈቐደ ብኸብራ ኸልና ካብ ማዕም ጸልማንተን ብርሃን ኣውፅኸና ካብ መታዲንካ ይወታብካና ካብ ባርነት ሓራ ኣውፃኸና መስቀልካ ናብቲ ኣብ ሰማያት ዘሎ ኣቦኻ ረብካና ብወንጌል መራሕኸና ብነቢያቱ ናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ባሮትካ ንኣኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓካ ነመስግን ብርሃን ኣበና ህዝቢ እውን ንዓኻ ይውድሱ ኣለዉ ኣቦ ልዕሊ ኩሉን ዝኾንካ ኢየሱስ እግዚኣብሔር ምስ ናይ ዘላለም መንግስትኻ እዚ ምስጋና እዚ ሳልሳ ግዜ ካብና ንቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሓትን የመስግነካ ኣለዎ ኦ ኩሉን ስወራ ኩሎም ነፍሳት ጻድቃን ብኣኻ ጸኒዖም ነብሩ መናፍስቲ ዘምጽኡ ማሕሱም ኣባላት ካባና ዘዳኻ ካብ ጥፋት ወደብ ህይወት ዝኾንካና ንስኻ ኸ ናብቲ ናይ ዘላለም ተስፋ ምድሓን ዘለዎ ጸጌም ጎይ ዝኾንካና ንስኻ ኸ ነቶም ባሕሪ ጭነቁ ተድሕነቶም ምድረ በዳ ዘለውካ ኣብ ጸጋኻ ኣታሕዉ ነቶም ኣጽኑ ማእሰር ዘለኹ ኣምሳቶም ትነብር ካብ ማእሰርቲ መዝፈታሕኻና ንመሳኪን ዝበኺን ዝናዘም ነቶም ጻምሙ ድማ ብመስቀል ዝብጃዎም ነቶም ኣብኡ ተወከልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ ጎይታ ነቢያትን ሃዋርያትን ብዕቡዕ ንዘመስግኑኻ ንዓኻ ንውድስን ነመስግነካልና ኣለና ኣማህደር ህይወት ምንቲ ኸነዕርባኻ ኣሜና ፍቓድካ እናገበርና ብትእዛዝካ ከም እንመላለስ ግበረና ጎይታ ንኹሉና እሽትን ዓበይትን መማሓደርን ንህዝቡን ንጓሳን ማጓስያን በመረትካ ሓሉ ወጎይታና ንኣምላኽና ንብሩኽ መንግስትናትካ ኢሞ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎመን ኩሉ ሰዓን ውሉድ ወለደን ዘይውዳእን ዘለዓለም ዓለም ያሃልቅ ለዓለመ ዓለም አሜን። ጸጋ ዘእግዚአብሔር እግዚአብሔር ይሃሉ
ምስለ ኩልከ ምስለ መንፈስከ ሰብሖ ለአምላከ ህሊና ልብከ አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብቲ ተጀሚሩ ነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓለፈ ሓጎስ ዝህብ ካብ ማንቀብ ፀልማ ዘውፃኻና ዘይርከብ ብርሃን ካብ ፀጋኻና ነቶም ባኻና ኣመንካ ማእሰርቲ ፈትሒኻ ብእምነት ከለልካና ኩሉ ሰዕ ካብ በረቱ ዘይርሕቕ መሳእቶም ዝነብር ነታ ብምፍራን ብምርዓድን ትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝመርምር ከይለመና እዩ ዘልየና ፈለይጡ ፍቓድ ይበና ብዘይምጥርጣር ክንፅብቕ ከለና ሰማዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ጎይታን ልምነካ ኣለና ስማዕና ንኣኻ ነመስግንን ንኣኻ ነውድስን ንኣኻ ንባርኽን ኣለና ብኣኻ ድማ ክንፀኒ ብእምነት ዘይቋረፅ ቃል ሃበና ጎይታ ንሕና በረትካ ነመስግነካ ኣሎና ያ ኢየሱስ ክርስቶስ ለመናና ስምዐና ንዓባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግርን ለምፀማት መንፅእ ብሕማም ተታሕዝማሕ ወይ ንፀማማት ወስኾንካ እየን እሞ ዘለፎ ንፀልማትካ ሰቃዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ መብራህቲ ኩሉ ሳዕብለሉ ቅዱሳኑ ዘብርህ ፀሓይ እዩ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ነፍሲ ዝመለስካ ንስኻኻ ንኩሉ ድማ በብዘለያ ቀዲምካ ሓለኻ ንመላእክት ዝፈጠርካ በኩሉ ገፅ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጠብናይ መሮን ካብ ኣብ ናብዛ ዓለም ተላኸ ዝህላዌ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካውን መሰንክሪኦ ጎይታ ምእንቲ ዝንሕና ባረትካ ንውድሰካ ኣሎና ንሳልሳ ጊዜ ነባኻ ነቐርብ ኣለና ዘይልወጥናትካ እምነት ሃብካና ብኡ ከዓ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ኮን ነቶም በኣኻ ዝኣምኒ ቅኑዕልና ዝሃብካ ንስኻ ኢኻ ንኩሉ ሓይሊ ፀላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣባኻ ፍቕሪ ገበርካልና ኣብ ማእኸልና ኩንካ ድማ ዓረቕካና ኣጎይታ ነቶም ዝልሙናኻ ስምዓዮም ኣጎይታ እዞም እንልምነካ ናይ ንከሰት ኣብ ግዜ ክሰት ኣብ ልዕሊ ፀላኢና ዳዕወት ይሃልወና ካብ ምትላት ፀላእ ክንሕሎ ዘይቋረፅ ጸሎት ሃበና ዘላብና ክስማዕ ንመበለት ኣፀናንዕ ንዘኽታማት ከዓ ተቐበል ብሓጢኣት ንርሆ ሰብረትካ አንፅን ዓሻ ለብን ጥፋኣት ምለሳብ ቤት ማእሰርትን ዘለዎ ኣድሕን
وقويتنا أملاكنا نبرخ من كسنات كأيمن خلنا تساقع خنانا اسم لك اجزئو أملاكنا من قس بروك سقاه لእግዚአብሔር ያሉ ምስለከ አምላክ نفسنا زغان كان زيت الوتنا خانا مسرت تباتن عقبة الببنان عين لبنان زبرا خالنا سلمات حنا ركبنا كايم رزخل كنا نسخا خانة تنتفات وفي نايت نسمس كلو دحان كايب زيت فك حدث كيف تزاد كار ما ستتفين تتفر لخيو بما تودحوا انت وجه خيو وقيتا ما انت زنحنا برد كان مسكنك كالونا كلنا لكان ملاك تبزي قرم مسكنا ماليت كل ساعة مسكون خا قويتا ساقا سيبا قديت ماليتن كل ساعة مسكون خانا يكور مسكنا أي قدم ساقات نبرنت كغالنت كم غرنت كاتونت كم صحن زلا كأي عالم كي تفتر مساقا لوز خانة هو تبار سب نمر حمس قات تقل سقال كباروتات يتحرزوا أنا ودخم فور كان قويتنا يسكر ساسيو سلزا قويتنا نحنا برد كانوا ودسك كلنا كم مع مغلبنا نسال ساقزي وداسي نقرب لك لنا نفس تحتا ترين يچنو من فشل زي بله نتام تسد زقبل من زرو دم نتام ابرغرغ حتى توحيت ام سقي مدحنت مياز حل نفعز وكللم عرك منا نصار كان زمسكرلم نصحان محدري ام بصدق نزصوع وسمعين مبلت كدان زغتا مازال نتام رب كان امنتن قو منفسن ابصغان حيلم كتكون تخلبت كريستيان كل مرازب اقويتا كعرفنا كل ساعه خنا ودسنا بو امثال منغس خاب لباتنا نمسلالنا باخم بفقر ودخام قويتنا يسن بو مسكانا صنعاتن زلكان زل عالم عالم زبتو لك سبحات وإهز العالم سبحات الاب لزان كهن ام كبد نور سبحات ولفو لزفون صنم صنهمام سبحات لمنفس قدوس لزهو صنم اريام امين يبلو ملائكه السماء يبچدان قالو سلسبا قالو بامان يلسمو بماريام ولاديت لمننا محر املاك محرنا يقربها الاملاك يقرب لنا ساعات ليت تبارك لنا قدس እግዚአብሔር አምላክና ሰዓት ዘማዓልቲ አድማ ባርከልና ከበበና አውና ረጋው ጻድቅ በረከት ረድኤት ክፈለና ነፍሳት አግብርቲ ቋይማትከ ሀብተ ማርያም ተክለ ማርያም ወለተ ማርያም ወለተ ኪዳን ወለተ ብርሃን መዓዛ ሃይማኖት ወለተ መድህን ብስራተ ማርያም ነፍስ ሁሉም ሰማዕታት ኤርትራ ናይ ነፍስ ዕረፍት ሃበልና أب حزن زلوا كلهم دم صاننا على بسماء تنبربونا سمكاي قدس من قستها تمسا واتكها خمكا بسماء كم دم من دريخو نعلة تنقرانا لو ما هبنا
ሕናን ዝበደሉና በደሎን ከም ዝሓደግናሎም በደልና ኣበሳና ሓደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ንስኺ ካብ እንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ምልዕተ ጸጋ ጽብቕቲ ጌታ ሰራዊት ሰላም ለካ ኣለኹ ንስኺ ካብ እንስቲ ብርኽቲ ኢኺ ፍረ ከርሥኻ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። እግዚኦ እግዚኦ ጸወነ ኮንከነ ጸወነ ኮንከነ ለትውልደ ትውልድ ለትውልደ ትውልድ እግዚኦ ጸወነ ኮንከነ ለትውልደ ትውልድ ወይሰር ለነ ተግባረ እደዊነ ተፈሳይነ ወተሐሰይነ ተፈሳይነ ተፈሳይነ ወተሐሰይነ በኩሉ ወኩሉ መዋዕሊነ መዋዕሊነ ወተፈሳይነ ወተፈሳይነ የንተ መዋዕል ዘአህመምከነ የንተ መዋዕል ዘአህመምከነ ለዓለም ከነ ወህየንተ አመት ወይንተ አመት እንተ ርኢናሃ ለእኪት እንተ ርኢናሃ ለእኪት ስብሐት ለአብ ወወልድ ወመንፈስ ቅዱስ
ተፈሳይነ ባሕብረ ተፈሳይነ ወተሐሰይነ በኩሉ መዋዕል ወተፈሳይነ ህየንተ መዋዕል ዛሕመምክነ ወህየንተ ዓመት እንተ ርኢናሃ ለእቺት እግዚኦ እግዚኦ ኩነኔ ከሃቦ ኩነኔ ከሃቦ ለንጉሥ ለንጉሥ እግዚኦ ኩነኔ ከሃቦ ለንጉሥ ወይምላእ ስብሐቲሁ ኩሎ ምድረ ለይኩን ይገንዩ ቅድሜሁ ይገንዩ ቅድሜሁ ሕዝበ ኤርትራ ወጸላእቱ ወጸላእቱ ሐመደ ይቀምው ሐመደ ይቀምው ይቀምው ስብሐት ለአብ ወወልድ ወመንፈስ ቅዱስ ለዓለም ይገንዩ ቅድሜሁ ሕዝበ ኤርትራ ወጸላእቱ ሐመደ ይቀምሁ ገነ
እግዚአብሔር እስመ ኄር እስመ ኄር እግዚአብሔር እስመ እስመ ለዓለም ምህረቱ ሃሌሉያ ሃሌሉያ ንገሩ ለእግዚአብሔር ምህረቶ እግዚአብሔር ምህረቶ ወመንክሮሂ ለእጓለ እመሕያው ወመንክሮሂ ለእጓለ እመሕያው እስመ ሰበረ እስመ ሰበረ ኆኃተ ብርት ወቀጥቀጠ መናስክተ ዘሐጺን መናስክት ዘሐጺን ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ሃሌሉያ ንገሩ ለእግዚአብሔር ምህረቶ ወመንክሮሂ ለእጓለ እመሕያው እስመ ሰበረ ኆኃተ ብርት ወቀጥቀጠ መናስክተ ዘሐጺን ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምና ኣለና ንውሓት ለይ ስለ ዝሓለወና ነመስግኖ ኣለና ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንህዝብኻ ብሓይሊ መላእክቲ ክሓፅርን ልምኖ ኣለና ነዚ ኩሉ ግብሪ በረከት ኩሉ ግብረ በረከት ስልጣን በቱ እግዚአብሔር አምላክነ
ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ሓጢኣትና ኢየሱስ ክርስቶስ ከመይ ምንታና ምሕረት ለምንልና አሜን። ኦ ንኹሉ እትሕጅያ ጐይታ ንውሓት ለይ ዝሓለኻና ንስኻ ኢኻ መምሉ መዓልቲ ድማ ብኩሉ ሰላምን መድሓንን ከም እንውዕል ግበረና። ኦ ንኹሉ ትሕዝ ጐይታ ርሩሕ መራኻ መልኣክካ ስደደልና ከም ዕብየት ፍቕርኻ ርብለልና ከም ብዝምሕረትካ ድማ ኣበሳና ደምስስ ካባና ንሓደግካ ካብ ፀግኻ ውፅም ፍሉይናይ ትግበር ምእንቲ እቲ ኣብ ሌና ትሰመይ ዓብይ ስምካልካ ቅረበለልና ናይ ትሕደገና ናብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ይእዜኒ ዘልፈኒ ወለዓለመ ዓለም አድነኒ እግዚኦ አድነኒ እግዚኦ እስመ ሀልቀ አድነኒ እግዚኦ እስመ ሀልቀ ወበከመ በልልና ከሰራይኮሙ ለደቂቀ እጓለእመሕያው ይእዜእትነሣእ ይቤ እግዚአብሔር ርእሲ መድኃኒተ ወአግድ ቦቱ ስብሐት ለወልድ ወመንፈስ ቅዱስ ለዓለም ይእዜትነሣእ ይቤ
እግዚአብሔር ርእሲ መድኃኒተ ዋግድወቱ ስምከ ስምካ ዘይመውት ሕያው ዘይምስሉ ዘይደክም ፈጣሪ ያብለለ ኩሉ ስልጣን ዘለካ ጎይታ ዘይትስወር አምላክ ኢኻ ንስምካ መስገኑ ቅዱስ ዝፈጠርከ ኣብ ሰማያትን ኣብ ምድርን ዘለዉ ኩሎም ናባኻያን ክዓርሩ ኣለዉ ዓለም እግዚአብሔር አምላክነ ጸልዩ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎ በደልናን ኣበሳና እንደገልና ክፉ ኣድሕነና እምበር ፈተና ኣይተትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርሥኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሚን ኦ ኣምላኽና ኣምላኽ ሓጐስን ኣምላኽ ደስታን ኢኻ ነዞም ሓይሊ ምስጋናኻ ኣብ ዝሓድሪ ቤተ መቕደስካ ካባኻ ስርየትን ህይወትን ኩሎምኑ ጻምዮም ዝመፁ ሰውትና ንዝምባረትካ ጸሎቶም ተቐበል ኣበሳም ሕደገሎም ናብ ግብሪ ኃጢኣቶም ኣይትጠመት ንስሕኦም ተቐበል ጸሎቶም ከም ጥዑም መዓዛ ኣብ ቅድሚኻ ይብጻሕዎ ጎይትና ኣምላኽና እንትርንበር ኣይትርአን ኢኻ እምሓሪ ጠምተና ተመለሰናኻ ኣብ ዘሎ ዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን بحاد ودخا بو زلكا مسغانان صنعاتن مسونس منفس قدسن لومن كل ساعة نزل عالم عالم يزيني و زلفني ولا عالم عالم ስልጣኖ ላይለ ሞት አርአየ ስልጣኖ ላይለ ሞት ንጉሠ ነገሥት እግዚአ አጋእዝት አራየ ስልጣኖ ላይለ ሞት ዘይስየብህዎ ሊቃነ መላእክት ይሰግዱ ሎቱ ቅድሜሁ በፍርሃት አራየ ስልጣኖ ላይለ ሞት ይቤሎሙ ኢየሱስ ለአይሁድ አመ ይእህዝዎ በይቲ ሌሊት አራየ ስልጣኖ ላይለ ሞት ተናገሮሙ ኢየሱስ ወይቤሎሙ
ከመሰራቂ መጻኢክሙ ታሃዙኒ በመጥባይት አራየ ስልጣኑ ላይለ ሞት ኦ ትዕግስት ወአርምሞት በፍቅረ ዚአነ በጽሐ እስከ ሎሞት አራየ ስልጣኑ ላይለ ሞት ወንሕነኒ ንግበር በዓለነ ቅድስተ ፋሲካ ሐሴት አርአየ ስልጣኖላ ለሞት ገባርየ ሕይወት ክርስቶስ አርአየ ስልጣኖ ላይለ ሞት አርአየ ስልጣኖ ላይለ ሞት ንጉሠ ነገሥት እግዚአ አጋእዝት አርአየ ስልጣኖ ላይለ ሞት ዘይሴብሕዎ ሊቃነ መላእክት ይሰግዱ ሎቱ ቅድሜው በፍርሃት አርአየ ስልጣኑ ላይለ ሞት ይቤሎሙ ኢየሱስ ለአይሁድ አመ ይእዝዎ በይእቲ ሌሊት አርአየ ስልጣኑ ላይለ ሞት ተናገሮሙ ኢየሱስ ወይቤሎሙ ከመ ሰራቂ መጻኢክሙ ታሃዙኒ በመጥባይት አርአየ ስልጣኑ ላይለ ሞት ኦ ትዕግስት ወአርምሞት በፍቅረ ዚአነ በጽሐ እስከ ለሞት አርአየ ስልጣኑ ላይለ ሞት ወንሕነኒ ንግበር በዓለነ ቅድስተ ፋሲካ ሐሴት አርአየ ስልጣኖላ ለሞት ገባርየ ሕይወት ክርስቶስ ሃሌሉያ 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 አርአየ ስልጣኑ ላይለ ሞት አርአየ ስልጣኖ ላይለ ሞት ሃሌሉያ
ስልጣኑ ላዕለ ሞት አርአየ ስልጣኑ ላዕለ ሞት ንጉሠ ነገሥት እግዚአ ጋእዝ ስልጣኑ ላዕለ ሞት ዘይሴብሕዎ ሊቃነ ይሰግዱ ሎቱ ቅድሜሁ በፍርሃት አርአየ ስልጣኑ ላዕለ ሞት ይቤሎ ኢየሱስ አመ ይሕዝዎ በይቲ ሌሊት ስልጣኑ ላዕለ ሞት ተናገሮሙ ኢየሱስ ከመ ሰራቂ መጻእክሙ በመጥባይት አርአየ ሞት ሞት ላዕለ በርአለ ቅድስተ ሐሴት ዕጣኑ ሕይወት ራእየ ስልጣኑ ለሞት ገባሬ ሕይወት
Oh
ሃሌሉያ